ሰሓሒብካለን፣ ሓዋዊስካለን፣ ደብጠብጠብ ኢለን፣ ዕጫ ስገመይ፣ ጎጎ ናይ ኣደይ፣ ግርም ሰሪሕለን፣ ጸሊም ኮኾብ ጅግና በዓል ስረ፣ ኣብነት ናይ ጻዕሪ በዓል ድርብ ተውለ፣ በዓል ሙሉእ ሓሞት፣ ወዲ ኤረይ ሓየት፣ ብሓጎስን ደስታን ህዝበይ ኣመርቂንካያ፣ ብታሪኽ ቅያኻ ዓለም ኣቃኒኻያ። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም፣ ቢንያም ብርክሊሎ፣ ተስፋ ዝወለዶ፣ ኣቤት ራኢ ዓይኒ ንስሪ ኣግዚምካ ንዓቢ ክብሪ። He's a hero to his nation. ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 17 መድረኽ ቶር ደ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቱር ደ ፍራንስ ሮብዕ 23 ሓምለ መበል 17 መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 160.4 ኪሎ ሜተር ዝርሕቐታ ውድድር ከካይድ እዩ መደብ ወጺኡ ኣሎ። ኣባል ሬድ ቡል ቦርሃንስ ግሮ ዶኒ ቫን ፖፐል ኣብ መበል 17 መድረኽ ኣብ መበገሲ ሕንጻጽ ኣይተረኽበን፣ ካብዚ ውድድር ተኣልዩ። ኣብ መበል 16 መድረኽ እቶም ቀንዲ ማእከል ስሕበት ናይዚ ውድድር ዝኾኑ ታደይ ፖጋቻን ዮናስ ቪንጌጋርድን ኣብ ዓቐበት ቬንቶን ተዓዘብቲ ኣዝዩ ማራኺ ዝኾነ ቅልስ እዮም ኣካይዶም። እዞም ክልተ ነቲ ዓቐብ ኣብ ዝወድእሉ ፖጋቻ ንቪንጌጋርድ ናይ ክልተ ካልኢታት ናይ ግዜ ጋጋ ኣንጺፉሉ እዩ ኣትዩ። ይኹን ግን ቪንጌጋርድ በቲ ናይ ዝሓለፈ መድረኽ ንብጫ ማልያ ካብ ዝባን ፖጋቻ ንኽምንጠል ኣንፈት ዝረኣየሉ ውድድር ከም ዝነበረ እዩ ድሕሪ ጸወታ ገሊጹ። ቪንጌጋርድ ኣብ መግለጺኡ ጽቡቕ እዩ ክስምዓኒ ውዒሉ። በቶም ክፍትኖም ዝወዓልኩ መጥቃዕቲ እውን ኣዝየ ሕጉስ እየ። ኣብዛ መድረኽ ዝኾነ ግዜ ዘይከሰብኩ ክኸውን ይኽእል እየ፣ ግን ካብዛ መድረኽ ንፖጋቻ በቲኸ ክዕወት ከም ዝኽእል ትምህርቲ ቀሲመ ክብል ገሊጹ። ታደይ ፖጋቻ ምስ ዘለዎ ጥርዚ ቁመኑ ዋላ እኳ ኣብ መበል 16 መድረኽ ብቪንጌጋርድ ዝተፈተነሉ መጥቃዕትታት ከም ኩኖ እንተተራእየ፣ ኣብታ መድረኽ ንቪንጌጋርድ ቆሪጽዎ ክኸይድ ብዘይምኽኣሉ ኣብ ብቕዓቱ ስክፍታ ኣለዓዒሉ ኣሎ። ድሕሪ ጸወታ ብዛዕባ ቁመኑ ዝተሓተተ ፖጋቻ ኣብ መግለጺኡ፣ ካብ ፈለማ ኣትሒዘ ቪንጌጋርድ ጽቡቕ ይስምዖ ከም ዘሎ ምስ ፈለጥኩ፣ ንዝመጸኒ ነገራት ክዳሎ ተቐሲበ። ብልክዕ ድማ ስራሕና ዓሚምና። ቁመናይ ጽቡቕ እዩ ዘሎ። ካብ ናይ ዕረፍቲ መዓልቲ ብቐጥታ ኣብ ጎቦ ቬንቶ ጸወታ ክትገብር ኣዝዩ ዘፍርሕ እዩ። ይኹን ግን ነገራት ብጽቡቕ እዮም ከይዶምለይ። ኣብዛ መድረኽ ደናጎይ ከም ናይ 2021 ኣይነበራን። ኣብዛ መድረኽ ክንዕወት ብዙሕ ተገዳስነት ኣይነበረናን። ናይ መድረኽ ዓወት ድማ ነቶም ኣብ ብሬክ ኣወይ ዝወዓል እያ ትግባእ ነይራ። ሓንሳብ ከጥቅዕ ፈቲነ። መንገደይ ግን ብልሒ ዝተሓወሶ ኣይነበረን። ጸዓተይ ካብ ዘቃጽል ድማ ስቕ ኢለ ንቪንጌጋርድ ክኽተል መሪጸ። ኣብ ገለ ኣጋጣሚታት ከም ነፍሲ ወከፍ ተቐዳዳማይ ይጽገም እየ ክብል ፖጋቻ ኣብ ብቕዓቱ ልዑል ርእሰ ምትእምማን ከም ዘለዎ ገሊጹ። መበል 17 መድረኽ ናይ ሽኳ ተቐዳደምቲ ቅድሚ ናብ ከተማ ፓሪስ ምቕንዖም ዝረኽብዋ ኣብ ጎላጉል ትዛዘም ናይ መወዳእታ መድረኽ እያ። ነዛ መድረኽ ክዕወተላ ዝለዓለ ግምት ዝረኸበ ድማ ኣባል ሊድል ትሬክ ጆናታን ሚላን እዩ። ሊድል ትሬክ ተጻዋትያ ማቲያስ ኬልሞንሰ ካብዚ ውድድር ተኣልዩ ብምህላዉ፣ ካልኣይ ዕላማ ብዘይምህላዋ፣ እቲ እንኮ ተሪፉ ዘሎ ዕላማ ንጆናታን ሚላን ብዝተኻእለ መጠን ካብ ፖጋቻ ከርሕቖ ዝኽእል ነጥብታት ክእክበሉ ዝኽእል ባይታ ምፍጣር እዩ። ድሕሪ ጆናታን ሚላን ነዛ መድረኽ ክዕወተላ ብኻልኣይ ደረጃ ዝተቐመጠ፣ እቲ ብዘይ ፍሉጥ ቀንዲ ኣቀላጣፊ ክልተ መድረኻት ተዓዊቱ ዝርከብ ቤልጁማዊ ኣባል ሶዳል ኩክስቴፕ ቲም ሜርለር እዩ። ንሜርለር ተኸቲሎም ድማ ዎንት ቫን ኣርት፣ ካዴን ግሮቭስ፣ ቢንያም ግርማይ፣ ኣርናው ዲላይ፣ ጆርዲ ሚውስ፣ ፓቨል ቢትነር፣ ፊል ባውሃውስ፣ ኩን ሲሞንስን ዕዉታት ናይዛ መበል 17 መድረኽ ክኾኑ ዝተሓጽዩ ተቐዳደምቲ ነይሮም። ድሕሪ 5 ኪሎ ሜተር ምጅማር ውድድር ኣርባዕተ ተቐዳደምቲ፣ ኢጣልያዊ ኣባል EF ኤዱኬሽን ቪቸንዞ ኣልባኔሰ፣ ኖርዌጃዊ ኣባል ኡኖ ኤክስፕሮ ዮናስ ኣብርሃምሰን፣ ፈረንሳውያን ኣባል ቶታል ኤነርጂ ማቲው ቡርጋውዱን ኣባል FDJ ኩንቲን ፓቸርን ካብ ዓባይ ጉጅለ በቲኾም ብምኻድ ናይዛ ዕለት ቀዳመይቲ ጉጅለ መስሪቶም። ኣብ 7 ኪሎ ሜተር ፈረንሳዊ ኣባል ኢኒዮስ ኣክሰል ላውረንስ ካብ ዓባይ ጉጅለ ኣጥቂዑ ንቀዳመይቲ ጉጅለ ንምጽንባር ነቒሉ። ኣብ 11 ኪሎ ሜተር ቀዳመይቲ ጉጅለ ንካልኣይ ዘሎ ላውረንስ ናይ 50 ካልኢት፣ ንዓባይ ጉጅለ ድማ ናይ 2 ደቂቕን 10 ካልኢትን ናይ ግዜ ጋጋ ኣንጺፋ። ኣብ 22 ኪሎ ሜተር ኣክሰል ላውረንስ ንቀዳመይቲ ጉጅለ ከይተጸንበራ ብዓባይ ጉጅለ ተዋሒጡ። ካብ ኣባላት ቀዳመይቲ ጉጅለ ፈረንሳውያን ኩንቲን ፓቸርን ማቲዩ ቡርጋውዱን ነፍሲ ወከፎም 100 ናይ ቱር ደ ፍራንስ መድረኻት ዝተዓወቱ እዮም። ኣብ 47.9 ኪሎ ሜተር ንዝነበረት ናይ መንጎ ጽበታ ውድድር፣ እቲ እናሃደመ ነጥብታት ካብ ምእካብ ድሕሪ ዘይብል ኣባል ኡኖ ኤክስፕሮ ዮናስ ኣብርሃምሰን ቀዳማይ ኣትዩ 20 ነጥቢ ወሲዱ። ማቲዩ ቡርጋውዱ 17፣ ቪቸንዞ ኣልባኔሰ 15፣ ኩንቲን ፓቸር ድማ 13 ነጥቢ ወሲዶም። ኣባላት ዓባይ ጉጅለ ንሓሙሻይ ተርታ ቀዲምካ ንምሓዝ ኣብ ዘካየድዎ ውድድር ጆናታን ሚላን ሓሙሻይ 11 ነጥቢ፣ ቢንያም ግርማይ ድማ ሻድሻይ ብምእታው 10 ነጥቢ ወሲዶም። ጆናታን ሚላንን ቢንያም ግርማይን ኣብዘን ተሪፈን ዘለዋ መድረኻት ጽምዶ ብምፍጣር ንታደይ ፖጋቻ ካብ ውድድር ቀጠልያ ማልያ ክርሕቕዎ ዝተሰማምዑ ይመስሉ። ጆናታን ሚላን ብዝኣከበን 11 ነጥቢ ድምር ነጥቡ ናብ 262 ከበርኽ እንከሎ፣ ቢንያም ግርማይ ድማ ብዝኣከበን 10 ነጥቢ ውህሉል ነጥቡ ናብ 179 ኣበሪኹ። ኣብ 66 ኪሎ ሜተር ስጳኛዊ ኢቫን ሮሚዮን ኣሜሪካዊ ኩዊን ሲሞንስን ካብ ዓባይ ጉጅለ ተፈልዮም ንቕድሚት ገስጊሶም። ኣብ 66.3 ኪሎ ሜተር ናይ ኣርባዕተ ካታጎሪ ዓቐን ዝነበረ ዓቐብ ድማ ኣብርሃምሰን ቀዳማይ ኣትዩ ሓንቲ ነጥቢ ወሲዱ። ኣብ 67 ኪሎ ሜተር ንጆናታን ሚላን፣ ቲም ሜርለር፣ ዲላን ግሪኖቬገን፣ ኣንቶኒ ቱርጊስ፣ ኣርናውድ ዲማር፣ ፓስካል ኣኬርማንን ዝሓዘት ጉጅለ ተቖሪጻ። ኣብ 80 ኪሎ ሜተር ኣርባዕተ ተቐዳደምቲ ዝሓዘት ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ 35 ካልኢታት ክወርድ ክኢሉ። ቤልጅማዊ ዎንት ቫን ኣርት ብሽክለታ ኣባላሽዩ ካብ ዓባይ ጉጅለ ተሪፉ እኳ እንተነበረ፣ ከይደንጎዩ ናብ ዓባይ ጉጅለ ተመሊሱ። ኣብ 107 ኪሎ ሜተር ሓሙሽተ ተቐዳደምቲ ስጳኛዊ ካርሎስ ሮድሪገዝ፣ ፈረንሳዊ ጁልያን ኣላፊሊፕ፣ ዴንማርካዊ ማግናስ ኮርት፣ ፈረንሳዊ ፖል ፌኖት፣ ኖርዌጃዊ ቶቢያስ ፎስ ኣብ ድሕሪት ዓባይ ጉጅለ ሓደጋ ምውዳቕ ኣጋጢምዎም። ኣብ 116 ኪሎ ሜተር ተቐዳደምቲ ዓቐብ ኮል ደ ታርታጊለ ኣብ ዝሓዝሉ፣ ቤልጅማዊ ዎንት ቫን ኣርት ካብ ዓባይ ጉጅለ በቲኹ ንቕድሚት ገስጊሱ። ኣብዚ ርሕቀት ቀዳመይቲ ጉጅለ ንዎንት ቫን ኣርት ናይ 23 ካልኢት፣ ንዓባይ ጉጅለ ድማ ናይ 54 ካልኢታት ናይ ግዜ ጋግ ኣንጺፋ። ኣብ 117 ኪሎ ሜተር ንዝነበረት ናይ ኣርባዕተ ካታጎሪ ዓቐን ዝነበረ ዓቐብ ድማ ኣባል ቀዳመይቲ ጉጅለ ኢጣልያዊ ቪቸንዞ ኣልባኔሰ ቀዳማይ ኣትዩ ሓንቲ ነጥቢ ወሲዱ። ዓባይ ጉጅለ ብትሬክ እናተቐለሰት ድማ ነቲ መሊቕዋ ዝጸንሐ ዎንት ቫን ኣርት ኣብ 127 ኪሎ ሜተር ኣርኪባቶ። ጸወታ ንኽዛዘም 23 ኪሎ ሜተር ምስ ተረፎ ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 40 ካልኢታት ቀኒሱ። ኣብዚ ርሕቀት ኣብ ግዜ ቅጽበታዊ ውድድር ንቢንያም ግርማይ ሽፋን ክኾንዎ ትጽቢት ዝግበረሎም ፈረንሳውያን ሉዊስ ባረን ሆላንዳዊ ሮኤልን ካብ ዓባይ ጉጅለ ተሪፎም። ጸወታ ንኽዛዘም 10 ኪሎ ሜተር ምስ ተረፎ ዮናስ ኣብርሃምሰን ካብ ቀዳመይቲ ጉጅለ ኣጥቂዑ። ጸወታ ንኽዛዘም 8 ኪሎ ሜተር ምስ ተረፎ ኣብ ካልኣይቲ ጉጅለ ዝነበሩ ቪቸንዞ ኣልባኔሴ፣ ማቲዩ ቡርጋውዱን ኩዊንቲን ፓቸርን ብዓባይ ጉጅለ ተዋሒጦም። ጸወታ ንኽዛዘም 4.4 ኪሎ ሜተር ምስ ተረፎ ኣብርሃምሰን እውን ብዓባይ ጉጅለ ተታሒዙ። ጸወታ ንኽዛዘም 1 ኪሎ ሜተር ምስ ተረፎ ኣሰንባዲ ፍጻመ ናይዛ መድረኽ ስዒቡ። ቢንያም ግርማይ፣ ቲም ሜርለርን ዝርከብዎም ናይ ሽኳ ተቐዳደምቲ ብኸቢድ ወዲቖም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ኣባል ሊድል ትሬክ ጆናታን ሚላን ንውድድሩ ብ3 ሰዓትን 25 ደቂቕን 30 ካልኢትን ብምዝዛም ካልኣይ ናይ መድረኽ ዓወቱ ኣመዝጊቡ። ቤልጁማዊ ኣባል ቦራ ጆርዲ ሚዩስ ካልኣይ፣ ዴንማርካዊ ላንድ ኣንድሪያስ ድማ ሳልሳይ ተርታ ሒዙ። ቢንያም ግርማይ ኣብ መወዳእታ 1 ኪሎ ሜተር ብዘጋጠሞ ሓደጋ ምውዳቕ ብኸቢድ ዝተሃስየት ትመስል የማነይቲ ኢዱ ጸይሩ ድሕሪ ጆናታን ሚላን ብልዕሊ 5 ደቓይቕ ድሒሩ መበል 161 ተርታ ሒዙ። ቢንያም ግርማይ ንዝያዳ ሕክምናዊ መርመራ ድማ ህጹጽ ሕክምናዊ ሓገዝ ናይ ኤክስረይን መርመራን ከካይድ እዩ። ውጽኢት መሃረምቱ ተራእዩ ድማ ብሓካይም ጋንቱ ኣብዚ ውድድር ክቕጽልን ዘይክቕጽልን ክፍለጥ እዩ። ጆናታን ሚላን በዚ ዓወት ተሓጊዙ መበል 24 ናይ ፕሮፌሽናል ዓወቱ ሰኒዱ። ሊድል ትሬክ ድማ መበል 323 ዓወት ከተመዝግብ እንከላ ካብዚ እቲ 36 ናይ ግራንድ ቱር ዓወት እዩ። ዛጊት ተኻይዶም ኣብ ዘለዉ 17 መድረኻት ቱር ደ ፍራንስ ስሎቬንያዊ ታደይ ፖጋቻ ብ61 ሰዓትን 50 ደቂቕን 16 ካልኢትን መሪሕነቱ ዓቂቡ። ዮናስ ቪንጌጋርድ ብ4 ደቂቕን 15 ካልኢትን ድሒሩ ካልኣይ፣ ጀርመናዊ ፍሎሪያን ሊፖቪትስ ብ9 ደቂቕን 3 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ኢጣልያዊ ጆናታን ሚላን ብ312 ነጥቢ መሪሕነቱ ኣስፊሑ። ስሎቬንያዊ ታደይ ፖጋቻ ብ240 ነጥቢ ካልኣይ፣ ኤርትራዊ ቢንያም ግርማይ ድማ ብ179 ነጥቢ ሳልሳይ ተርታ ሒዙ ኣሎ። ታደይ ፖጋቻ ብ60 ነጥቢ መሪሕነት ኣንበሳ ዓቐብ ዓቂቡ። ሌኒ ማርቲነዝ ብተመሳሳሊ 60 ነጥቢ ካልኣይ፣ ሆላንዳዊ ኣባል ኢኒዮስ ቲመን ኣረንስማን ብ48 ነጥቢ ሳልሳይ ተርታ ሒዙ ኣሎ። ፍሎሪያን ሊፖቪትስ መሪሕነት ብሉጽ መንእሰይ ዓቂቡ ወጺኡ። ብሪጣንያዊ ኣባል ቲም ፒክኒክ ኦስካር ኦንልን ፈረንሳዊ ኬቨን ቫኮሊንን ድማ ይኽተልዎም። ብጋንታ ቲም ቪዝማ ቀዳመይቲ ኮይና ትመርሕ ኣላ። ዩናይትድ ኣራብያን ኤምሬትስ ብ15 ደቂቕን 50 ካልኢትን ድሒራ ካልኣይ ተርታ ሒዛ ኣላ። ቱር ደ ፍራንስ ሓሙስ ብመበል 18 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 171.5 ኪሎ ሜተር ዝርሕቐታ ውድድር ከካይዱ እዮም። ጋንታ ኢንተር ማርሽ ኣብ ገጻት ኤክስ ኣብ ዘውጽኦቶ መግለጺ፣ ቢንያም ግርማይ ማህረምቱ ጸይሩ ምስ ደጋንቱ ሕንጻጽ ከም ዝረገጸ ብምሕባር ድማ፣ ንዝያዳ ሓበሬታ ኣብ ቀጻሊ ብቕልጡፍ መብርሂ ክትህብ ምዃና ድማ ኣፍሊጣ ኣላ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።